راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتا راديو أماني الجرماية سلام كوبرا سمعتي نايلومي سولس سلاسة مجابيت فنونا يفيلم مالو دحر زينا سومناوي مدب سبورت كلونايو أرستا زينا كقدم لكمه سناي مكتال أب السودان بوليتيكان هيمانوتن كفلالة سممع تختمو الشباب سعبتو أب جيبوتي متقعتي كايدو تصويعو فرنسا أب شحنجعتن بنتيس عن 4 أب رواندا نايزت تفتسمي جاملا وهلكيت نمكتو سقومتي بزي موسادة حلفنا تسكيما هذه إذاعة إرنا زينا بزرزر أب السودان بوليتيكان هيمانوتن كفلالي أبزبل نتبي أبومبر لو بايتو السودان جنرال عبد الفتاح البرهانن أبومبر هزباوي من قصقاس نحرنت سمين سودان عبد العزيز الحلون سممع كتمم نتسممع كلتيوم وقنات بعسران شمونتن مقابيت أب جوبا بمرغب بمنقونينات بريزيدنت دوب سودان سالفاكير ميارديتيوم كتممو أب دوباوي إنباتات نوبا زنك أساغس بعبد العزيز الحلي زمرح عطوق حيلي مساقاقر منق السودان حق شارع عفريسو كاب هايمانوت نت أزخونا من محدار كساب زأوج نابتي مونغو منقستن حيالو تقام تودباتن عطوقات حيلتاتن زيت تختمي سمع سلام جوبا كم زيت سنبريو كم كدمخونات كغمت سانيحو أب السودان كاب شحنجعة 183 سنة حيزو زت أوجه الشريعة جنرال البشر أب شحنجعة 189 بوت هدراو علوة ناب سلطان دحر ممسؤون نسالة عامتات كاتسيليو أمنتي كريستنان كالئ مبقولاو امنتات زخونو أب دوباو السودان زركبو هزبتات نحقي إسلاماوي الشريعة بمقوام كالسو صانيحهم دحري ملاي سرعت بشر قوي مزلو مسقاقر منق السودان كلهم زيقاتات تهاجر بمعرى زساتفو بوليتيكا هاجر نمسرحن كاب أقراو تنسلو نمقلقالن ناستا 37 عامتات صنحي حقتات الشريعة كأس بغس كالعلو يرألو الشباب سعبتو أب جيبوتي متقعتي كايدو حلافي نايت قجلي أحمد درية أويعو أتيب أحمد عمر أبو عبيدة زفلت مرحي بعسران شوعات مقابيت بفيديو أبزم محلالف وملختي أب جيبوتي أبزركب مدبرات فرنسان أمريكان علامة كخون كم زلو أنا تيرو بريزيدنت اسماعيل عمر قال له نجيبوتي أمبراق أفريقيا نزركبو أسلام قدات متقعتي كخونو أمريكان فرنسان أمريتو كعسكرو مفقادو كونينو يخون برت مرحي شبراو قجله نتي إسلامويان هاجرات حبرات إمارات عربن سعود عربن كاب جماجم كيه بحرنا تبجسه قبل علي أمنت مسلمنا زخونو يمناوين زبط حوز زلوا موتن مغزفتن قوسيو ناب فرنسان أمريكان تراي مذهبو مل أختو بوليتيكا ورب حد أمبر تحلقي صعب تسلمنا كم زي كونه تنتن تنقيفهم أب جيبوتي أمريكا فرنسان تشاينان قوامي وتهدراو معسكر كلون كلو حبرات إمارات عرب دما أب إيرتران سومالي لاندن مدبرات كم زلوا يتكس ترك دما أب سومال مأكل وتهدراو سلطنا اللواء فرنسا أب شحنجعة 194 أب رواندا نزتفتسمي جاملا وهلكيت نمكتو زخونة سقومتي بزي موسادة حلفنة تسكيما إذا إيروبايت هاجر نزي حلفنت كم زفلتت ببريزيدنت إيمانويل ماكرون أب جنبت كل تشان أستر شعتن زقمه كوميشن مصراي هلكيت رواندان تحتاتنتن دحري زرقحو صبصابيو أتي زي شراو كوميشن أبز غربو صبصاب هلكيت رواندا أنتأتيو كم زلو أن دعدعات تفلت زنبرت فرنسا نمكتو سقمتي أب كند موسادة أعينتا عميتا كتحلفو بموسانا تحتاتيت جيروالو فرنسا أبت جاملا وهلكيت إذا كم زي حوستن مزخنا وجنون كم زي شرختن زتقسيت تسبسب كتجتو عقمن كالتن النهلوا كتتسكت ممراساجنا كاب حلفنت مسكام كدحنا كم زي كل أتي كوميشن دمدمو أبتوانتي ببريزيدنت فرانسوا ميتران تمرح زنبرت فرنسا أبرواندا أشحت وتهدرات نيرو مايوم يغون برت هلكيت أبز تولع علو نمكتو زخنا سقمتي أي وسدون أبرس زي مبزحتهم نتهلكيت ككاد زئزو زنبرو لعلوات سبا سلطانن حلفتن أبتي بسرايت فرنسا زحلو زنبري وحس كبابي كتماكي قاليوم تعاقبهم نيروم أتي كوميشن ناستات كل تعامتها زكادو مرمران مصنعتن زحقفت سبساب أبز سالست زي بريزيدنت إيمانويل ماكرون أبز ركب الأوان فرنسا كاب شحنجعة 109 كساب شحنجعة 194 أب رواندا زنبره متأتتاو انتاي كم زمسل صبوق مسلي زهبيو قبل أتي بريزيدنت قاليتو أتي ببريزيدنت ماكرون زقوم كوميشن تسقعي كيحز تبايلو بمولهم 15 أبالاتو قدم حجي مس رواندا يخون روانداوين زخون ركبن متأسارن زينبروم كخوني توسينو
ኣብ ሩዋንዳ ኣብ 1994 ኣብ መንጎ ዓሌታት ሁቱን ቱትስን ብዝተወልዐ ናይ ዓሌት ግጭት መብዛሕቶም ካብ ዓሌት ቱትሲ ዝኾኑ ልዕሊ 800,000 ሰላማውያን ሰባት ከም ዝሃለቑ ይፍለጥ። ሓያሎ ካብዞም ኣብ ሩዋንዳ ዝተፈጸመ ጃምላዊ ህልቂት ኢድ ከም ዝነበሮም ዝተኸሰሱ ሰበስልጣን ሓለፍቲ ፀጥታ ኣዘዝ ሰራዊትን መራሕቲ ሚሊሻታትን ካድራትን መንነቶም ብምቕያር ኣብ ፈረንሳ ክነብሩ ድሕሪ ምጽናሕ በብእዋኑ ተታሒዞም ናብ ፍርዲ ከቐርቡ ክኢሎም እዮም። كابرا سمعتنا زينة تفتيملو سمناو مدب سبورت كسعبيو مكتالكم كتقتلو دقيمة عدمكم سلام كما يتغنيو زخبركم من زخبركن أفكار سبورت كم وتر سولوس لومي 30 مقابيت كلتشان 21 ون سمناوي مدب سبورت حيزنا لكم قريبنا لنا أبناء لومي فنونا نوصيت يرتراوين بروفيشنال تقدادم تبشكلتا أبز تفلالي أهقراوي وددرات كمون وناون حلوفن فتساميتا سبورت كن فتشنا مكتالكم فخبري نعدم ተሳትፎ ኤርትራውያን ፕሮፌሽናል ተቀዳደምቲ ኣብ ኣህጉራዊ ውድድራት ብሽክለታ ዓለም ዝሓለፈ ሰሙን እውን ኣብ ዝቐጸለሉ ተቀዳዳማይ ኣሜሪካዊት ክለብ ትሬክ ሴጋፍሬዶ ኣማኑኤል ገብረ እግዚኣብሔርን ተቀዳዳማይ ኢጣልያዊት ክለብ አንድሮኒ ጂዮካቴሊ ሴድሪሜክ ናትናኤል ተስፋጽዮንን ካብ 23 ክሳብ 27 መጋቢት ኣብ ኢጣልያ ክካየድ ኣብ ዝቐነየ መበል 36 ዙር ሲትማን ኢንተርናዚዮናል ኮፒ ኤ ባርቴሊ ተጠማቲ ውፅኢት ኣመዝጊቦም ኣብዚ ኣብ 5 መድረኻት ልዕሊ 730 ኪሎ ሜትር ዝዓመመ ዙር ኣማኑኤል ካብ ተዓዋቱ ብጫ ማልያ ዴንማርካዊ ተቀዳዳማይ ክለብ ዮምቦ ፊዝማ ዮናስ ፊንጋርድ ብ1 ደቂቕን 14 ካሊታትን ድሒሩ ታሽዓይ ደረጃ ብምሓዝ ንኡድ ፍረ ሓፊሱ ናትናኤል ተስፋጽዮን ቦገኑ 1 ደቂቕን 49 ካሊታትን ብምፍንታት መበል 15 ተርታ ክስራዕ እንከሎ ተቀዳዳማይ ደቡብ ኣፍሪካዊት ክለብ ኩቤካ ሄኖክ ሙሉብርሃን 3 ደቂቕን 49 ካሊታትን ተፈልዩ መበል 23 ኮይኑ በብሉጽ በቕዓት ኣዛራቢ ኮይኑ ዘሎ ናትናኤል ተስፋጽዮን ኣብዚ ዙር ኣብ ቀዳማይ መድረኽ ግዜ ከይከሰረ መበል 156 ድሕሪ ምምጽኡ ካብ ካልኣይ ክሳብ 5 ኣብ ዘሎ መድረኻት ብቕደም ተኸተል መበል 11 5 8 መበል 37 ደረጃ ብምእታው ድሙቕ ዓወታት ሓፊሱ ከም ውጽኢት ናይዚ ኸኣ ኣብ ቅድድም ቀጠልያ ማልያ ቀጽበታ ውድድር መበል 11 ክስራዕ እንከሎ ንብሉጽ መንእሰይ ኣብ ዝወሃብ ጻዕዳ ማልያ ኸኣ ሻድሻይ ተርታሒዙ ካብ 22 ክሳብ 28 መጋቢት ኣብ እስጳኛ ክሰላሰል ኣብ ዝቐነየን ብዓወት እንግሊዛዊ ተቀዳዳማይ ክለብ ኢኒዮስ ግራኔሬስ ኣዳምያተስ ኣብ ዝተፈጸመን መበል 100 ውድድር ዙር ቮልታ ቺክሊስቲያ ካታሎኒያ ክሳተፉ ካብ ዝቐነዩ ኤርትራውያን ተቀዳደምቲ ኣባል ካዛኪስታናዊት ክለብ ኣስታና ፕሪምየር ቴክ መርሃዊ ቅዱስ ብውልል ግዜ መበል 61 ኣባል ፈረንሳይት ክለብ ኮፊዲስ ናትናኤል ብርሃነ ድማ መበል 104 ደረጃ ሒዞም ኣብዚ ኣብ 7 መድረኻት ልዕሊ 1000 ኪሎ ሜትር ሸፈነ ሓያል ቅድድም ናትናኤል ብርሃነ ኣብ ቀዳማይ መድረኽ ዋላኳ ኣብ ኣጋ መወዳእታ ኣብ ትሕቲ ቁፅር ዓባይ ጉጅለ እንተኣተወ ምስ ካልኦት 3 ተቀዳደምቲ ብሓባር ሃዲሙ ናይ ልዕሊ 4 ደቂቕ ፍልሊ ብምንጻፍ ጽቡቕ ጸወታ ኣብ ርእሲ ምርኣዩ ንክብሪ መበል 100 ዓመት ናይዚ ታሪኻዊ ዙር ኣብ መንጎ ቅድድም ተዳልየን ኣብ ዝነበራ ክልተ ቅጽበታዊ ውድድራት ቀዳማይ ብምውጻእ ካብ ኢድ ናይ ዝሓለፈ ዓመት ተዓዋቲ እስጳኛዊ ተቀዳዳማይ ክለብ ሙቪስታር አሌሃንድሮ ቫልቫርዴ ናይ 1000 ሄሮን ፍሉይ ማልያን ሽልማት ተቐቢሉ بقدمت مال السنبت أب فرنسا أب مبل 43 وردر كلاسيك شولي بي دليلواخ زي تساتفي تقدماي فرنسايت كلب ديلكو بينيام جرماي بشنخو مبل 4 شوعات وتيو أبزيا موداتا إيطالياوي تقدماي كلب كوفيديس إيليا فيفيانيس تعوتلو قدم بينيام استمد برحكات نخزازم كبابي 5 كيلومتر كترفن كله سالساي رسو متقعتي بمفناو أبناي مفتسم تحنصات بعوت نغبصح أنك إدوكوان تنبره أبو نمرقات بأماي زغوصر متروتات مستروفوغن بعباي جوجلي توحيد ኤርትራዊ ሽወደናዊያት ከዓይ እስጳኛዊት ክለብ ሪያል ሶሲዳድ አሌክሳንደር ኢሳቅ በቀድመት ማል ሰንበት ሃገራዊት ጋንታ ሽወደን ኣብ ግጥም መጻሪን ዋንጫ ዓለም 2022 ንናይ ኮሶቮ መዘና 3-1 ኣብ ዘረታዓትሉ ጸወታ ሓንሸቶ ተቐጺሩ ኣብ ጉጅለ ተመዲባ ኣብ መስመር መትካዕቲ ንአሌክሳንደር ኢሳቅን ተጻዋታይ ክለብ ኤሲ ሚላን ዝላታን ኢብራሞቪችን ኣላፊና ናብ ሜዳ ትወርድ ዘላ ሃገራዊት ጋንታ ሽወደን ክሳብ ሕጂ ካብ ዘካየደቶ ክልተ ግጥማት ኣብ ክልቲኡ ዓወት ሓፊሳ ብ6 ነጥቢ ትመርሓላ ሃገራዊት ጋንታ እስጳኛ ድማ ሓንሳእ ተዓዊታ ሓንሳእ ማዕረ ተፈላለያ ብ4 ነጥቢ ትስዕባ ሓንቲ ነጥቢ ዘለዋ ግሪኽን ዝኾነ ይኹን ነጥቢ ዘይመዝገባ ጆርጂያን ኮሶቮን እውን ኣብዚ ጉጅለ ይርከባ
ሓካይም ሕሙማን ንኽፍውሱ ዝተፈላለዩ ኣገባባት ክጥቀሙ ዝተፈልጠ ነገር እዩ። ሓደ ካብዚ ኣገባባት መስርሕ መጥባሕቲ ኮይኑ እዚ መጥባሕቲ ዕውት ክኸውን ይኽእል ወይ ድማ ዘይተደልየ ሕልኽላኻት ከስዕብ ይኽእል። ዘይተደልየ ሕልኽላኽ ኣጋጢምዎም ዋጋ ናይቲ ሕልኽላኽ ስከሙ ካብ ዘለው ዘይዕድለኛታት ግዳያት እምበር ተፃዋታይ ክለብ ፓሪስ ሳን ዠርማን ዝነበረ ፈረንሳዊ ጂን ፔሪ ኣዳምስ እዩ። ኣዳምስ ብ17 መጋቢት 1982 ናይ ብርኪ መጉዳእቲ ምስ ኣጋጠሞ ሰብ ሞያ ሕክምናዊ መጥባሕቲ ክገብርሉ ምዃኖም ነጊሮሞ። ነዚ መጥባሕቲ ንምክያድ ድማ መደንዘዚ ባእታ ክወስድ ስለ ዝነበሮ ከደንዝዞ ዝኽእል መርፍእ ተወግአ። ይኹን እምበር እዚ ንኣዳምስ 2 ሰዓታት ከደንዝዞ ተባሂሉ ዝተዋበ መደንዘዚ ንሓዋርዩ ኣብ ዕውለት ወይ ከዓ ኮማ ኣትይዎ። ወዲ 39 ዓመት እንከሎ ሃልዋቱ ዘጥፈየ ኣዳምስ እነሆ ሕጂ 73 ዕድመ ገይሩ ገና ካብቲ ቅድሚ 33 ዓመታት ዝሰጠሞ ድቃስ ኣይተበራበረን ዘሎ። ኣዳምስ እዚ ኩሉ ዓመታት ኣብ ዓራት ክሕፀር በዓልቲ ቤቱ ቤርናደት ካብ ጎኑ ኣይረሓቐትን። ንበዓል እንዳ መዓልታዊ ኣልባሳት ከም እትቕይረሉ ዝሓበረት ቤርናደት ኣብ ከም ልደት፣ ትንሳኤ፣ ሓድሽ ዓመት መዓልቲ ቦታትን ካልእን ዝኣመሰለ በዓላት እውን ንኣዳምስ ዝተፈላለየ ህያባት ከም እትዕድገሉ ንሲኤንኤን ገሊጻ። እንግሊዝ ንምስሕፋሕ ለበዳ ኮሮና ቫይረስ ወይ ኮቪድ-19 ንምግታእ በብእዋኑ ብርክት ዝበሉ ተረርቲ መምርሒታትን ሕግታትን ከተውፅእ ከም ፀንሐት ዝፍለጥ እዩ። ካብ ዝሓለፈ ሰሙ ጀሚረኻ ንዜጋታት ብዘይብቑዕ ምኽንያት ናብ ዝኾነት ካልእ ሃገር ከይገሹ ብምእጋድ ነዚ እገዳ ዝተሓሰ ሰብ 5,000 ፓውንድ ክቕፃዕ ምዃኑ ኣውጃላ። ይኹን እምበር እዚ ሓድሽ ሕጊ ተቐሚጡ እናሃለወ ሓደ ሮብ ፓንፈርት ዝተባሃለ እንግሊዛዊ ነዚ ሃገሩ ብቕድሚ ትማሊ ኣንጻር ኣልባንያ ዘካየደቶ ገጠም ንምዕዛብ ናብ ኣልባንያ ብምጋሹ ኣብ መንጎ እንግሊዛውያን ኣብ ማሕበራዊ ሚድያ ክትዓታ ለዓይሉ። ፓንፈርት ነዚ ክትዕ ከላዓል ዝኽኣለ ኣብ ኣፍ ደገ ስታድዮም ኣየር ኣልባንያ ዝተሰኣሎ ምስሊ ምስ ናብ ማሰዶንያ ብነፋሪት ካብኡ ድማ 8 ሰዓታት ዝኣክል ብኣውቶቡስ ተጓዒዘ እንሆ ናብ ከተማ ቲራና ኣትየ ዝብል ጽሑፍ ብምስናይ ኣብ ትዊተር ድሕሪ ምልጣፍ እዩ። እቲ ዘገርም ደገፍቲ ናብ ስታድዮም ንኽኣትዉ ስለ ዘይፍቀድ ፓንፈርት ነቲ ግጥም ኣብ ክንዲ ብኣካል ብመስኮት ቴሌቭዥን ንምዕዛብ እዚ ኩሉ ጉዕዞ ምክያድ እዩ። እዚ መንእሰይ ነዚ ስእሊ ድሕሪ ምልጣፉ ሕጊ ስለ ዝተሓሰ ካብ ብዙሓት ደቂ ሃገሩ ተቓውሞ ወሪድዎ እዩ። ገሌ ካብኦም 5,000 ፓውንድ መቕፃዕቲ ይፅበዮ ከም ዘሎ ኣዘኻኺሮሞ። ፓንፈርት ብወገኑ ነብሱ ንምክልኻል ኣንጻሮም ኣብ ዝሃቦ መልሲ ኣነ ኣብ ሃገራት ባልካን ንኽዛነይለ ካብ ሃገረይ ቀድሚ እዚ ትብልዎ ዘለኹም ሓድሽ ሕጊ የወፅየ። እቲ መገሻይ ከዓ ምስ ግጥም እንግሊዝን ኣልባንያን ስለ ዝተጋጠመ ነቲ ዕድል ክጥቀመሉ መሪፀ። መገሻይ ድማ ብጽቡቕ የስተማቕር ኣለኹ፣ በዚ ቅር ዝበሎ ሰብ እንተደኣ ሃልዩ ዝገብሮ የብለይን የቕሬታ ኢሉ። እዚ ውልቀ ሰብ ዝድግፍዎ ወገናቱን ረኺቡሎ። ሓደ ካብኣቶም ኣጆኻ ቀጭጭ ኣይበልካ፣ እዞም ዓይንኻ ዝብሉኻ ዘለው ንስኻ ዝረኸብካዮ ዕድል ብዘይምርካቦም ቀኒ ዘንቀሎ ሕርቃንዮም ዘውፅልካ ዘለው ብምባል ኣብ ጎኑ ደው ኢሉ። ኣብቲ ግጥም ሃገራዊት ጋንታ እንግሊዝ ሃሪኬይንን ማሶን ማውንትን ብዘመዝገብዎን 2 ጎላት 2 ባዶ ብምዕዋታ እዚ እንኮ ደጋፊ ሃገሩ ኮይኑ ኣብ ኣልባንያ ዝተረኸበ ኣፍቃር ስፖርት ኣማሲኡ በዚ ዓወት እውን ተደቢስዩ። ብርክት ዝበሉ ኣፍቃር ስፖርት ፍጹም ቅላዕ ናይ ዕድል ነገር እዩ ኢሎም ዝኣምኑ እኳ እንተኾኑ ከም ሓቂ ግን ክለባት ይኹና ሃገራውያን ጋንታታት ኣብ መድረኽ ፍጹም ቅላዕ ኣብ ዝበፅሓሉ ብሓደ ወገን ነተፃወተን ደጋጊሞም ፍጹም ቅላዕ ከም ዝሃርሙ ምግባር ከለማምዶኦም እንከለዋ ብኻልእ ወገን ከዓ መጋጥምተን ናበይ ናይ ኣንፈት ፍጹም ቅላዕ ብብዝሒ ምህራም የዘውትሩ ንምፍላጥ ኣብ ሕሉፍ ቪድዮ ተመርኪሰን ጥፁይ መጽናዕትየን ዝገብራ። ዝበዝሑ ሓለውቲ ልዳት መጽናዕቶም ኣቐዲሞም ኣጻይፎም ናብ ሜዳ ዝኣትዉ እኳ እንተኾኑ ኣብ ጀርመን ኣብ ውድድር ዋንጫ ዓለም 2006 ዘጋጠመ ፍጻሜ ግን ካብዚ ቁሩብ ፍልይ ዝበለ እዩ። ብ30 ሰነ 2006 ጀርመንን ኣርጀንቲናን ኣብ ግጥም ርብዕ ፍጻሜ ተራኺበን ነበራ። ኣብቲ ግጥም ከዓ ክልቲአን ሃገራውያን ጋንታታት ኣብ ምድብ 9 ደቓይቕን ተወሳኺ 30 ደቓይቕን ሓደ ብሓደ ተፈላለየን ክሰዓራ ስለ ዘይከኣላ ዕውቲ ጋንታ ንምፍላይ ናብ ፍጹም ቅላዕ ኣምርሓ። ተፃወቲ ክልቲአን ጋንታታት ካብ ዓለምቶም ኣገዳሲ ምኽርን ሞራልን ሰኒቖም ናብ ማእከል ሜዳ ክኣትውን ከለው ሓላው ልዳት ጀርመን የንስ ሌማን ግን ዘይከም ካልኦት ሓንቲ ብጣስ ወረቐት ኣብ ካልሱ ቀርቂሩ ናብቲ ዓውዲ ፍጹም ቅላዕ ክኸውን ዝተመርፀ ማዕጾ ኣቕንዐ። ነፍሲ ወከፍ ተፃዋታይ ኣርጀንቲና ፍጹም ቅላዕ ካርም ካብ ማእከል ሜዳ ናብ ልዳት ክስጉም ከለኻ ሌማን ነዛ ወረቐት ካብቲ ተቐርቂራትሉ ዝነበረት ካልሲ እናውፀ እቲ በዓል ተራ ተፃዋታይ ክሳብ ኣብ ክልል ልዳት ዝበፅሕ የንብባ ነበረ። እዛ ወረቐት ሓቂፋቶ ዝነበረት ምስጢር ብርሳስ ዝተጻሕፈ ዝርዝር ኣስማት ተፃወቲ ኣርጀንቲናን ኣንፈት ህራሞምን እዩ። እቲ ጽሑፍ ሪከልሜ ኣበሪኹ ናብ ጸጋማይ ሸነኽ፣ ክሬስፖ ካብ ነዊሕ እናጎየ እንተዳ መጺኡ ናብ የማን፣ ካብ ሓፂር ርሕቐት እንተዳ ጎዩ ኸኣ ናብ ሸነኽ ጸጋም፣ ሜሲ ናብ ጸጋማይ ወገን ይሃርም እናበለ ንኹሎም ተፃወትን ኣንፈት ህራሞምን እናጠቐሰ ይቐጽል። ሌማን ነዛ ወረቐት ብሓደ ወገን ከም ምንጪ ሓበሬታ ክጥቀመላ እንከሎ ብኻልእ ወገንካ ኣብ ልዕሊ ተፃወቲ ኣርጀንቲና ስነ ኣእምራዊ ምንዋፅ ንምፍጣር ይጥቀመላ ነበረ።
በዝኻ ንሱ ንኣንፈት ናይ ኩለንተን ኣብ ትዕለቲ ኣርጀንቲና መንገዲ ክሩዝ ኣያላ ሮድሪገዝን ካምቢዮሶን ዝሃረመተን ፍጹም ቅላዕ ብትኽክል ገመተን ካብዚአን ናይ ኣያላን ካምቢዮሶን ኣብ ትሕቲ ዕቑፉ ከእትወን ከሎ እተን ክልተ ግን ጥሒሰኖ ኣብ ሰኪዐ ትዕረፋ በዚ ውፅኢት ድማ ጀርመን 4-2 ረቲዓ ናብ ፍርቂ ፍጻሜ ሰገረት እቲ ዘስደምም እዛ ኣብ ዓወት ጀርመን ዘይነዓቕ ተራ ዝነበራ ወረቐት ድሕሪ ገለ ዋርሕ ናይ ዝፍጻሜ ናብ ጨረታ ወሪዳ ብ$1.3 ሚልዮን ክትሽየጥ ምኽኣላ እዩ ካብ መሸጣ እዛ ተኣምራታዊት ወረቐት ዝተረኸበ ኣታዊ ኸኣ ኣብ መዓላ ግብረ ሰናይ ውዒሉ ሌማን ድሕሪ መሸጣ ናይዛ ረሃፅ ናይ በራቒቱ ዘህሰሳ ወረቐት ኣብ ዝገበሮ ቃለ መጠይቕ ኣብ ፈለማ ኣገዳስነት ናይዛ ወረቐት ኣይተሰቆረንን ነይሩ ኣብ ጥቓት ጽምዲ ካልሰይ ተደርብያ ምስ ረኣኽዋ ብሓሳበይ ክዕቅብ ኣለኒ ኢለ ምስ ነብሰይ ዘትየ ብምባል እታ $1.3 ሚልዮን ዘውፀት ወረቐት ንስክላ ካብ ምጉሓፍ ከም ዝደሓነት ኣረድዩ ዝሓለፈ ዓመት ኢራናዊ መሲ ብዝብል ቅጽል ስም ዝጽዋዕ ሬዛ ፓራስታሽ ዝተባለ ንኣርጀንቲናዊ ኣጥቃዒ ክለብ ባርሰሎና ሊዮኔል ሜሲ ዝመስል ኢራናዊ መንእሰይ ኣቓልቦ ኣፍቀርቲ ኩዕሶ እግርን ንመዋዓውዒ ዝደልዮ ንግዳውያን ትካላትን ካብ ምስሓብ ሓሊፉ ኤምሲስ ዝተባለት ፈረንሳይት መደበር ቴሌቭዥን ከይተረፈት ፍሉጣት ስፖርታውያን ዓለም ለበዳ ሕማም ኮሮና ቫይረስ ንምግታእ ዝገብርዎ ገንዘባውን ዓይነታውን ግብረ ሰናይ ኣብ እትጽብጽበሉ ዝነበረት እዋን ኣብ ቦታ ሊዮኔል ሜሲ ብጌጋ ንምስሉ ከም ተጠቕመት ኣብዚ መደብ ኣቕሪብናልኩም ከም ዝነበርና ዝዝከር እዩ ሕጂ ድማ መሐመድ ኢብራሂም ባታ ዝተባለ ንሜሲ ዝመስል ግብፃዊ መንእሰይ ኣተኩሮ ብርክት ዝበሉ ደቂ ሃገሩ ከም ሰረቐ ሮይተርስ ሓቢሩ እዚ ወዲ 27 ዓመት ቀባኢ ንምምሳል ገጹን መልክዕ ሜሲን ኣመልኪቱ ንኣገልግሎት ዜና ሮይተርስ ኣብ ዝሃቦ ቃል ጭሕመይ ከንውሖ ምስ ጀመርኩ ኣዕሮኽተይ ነቲ ብሉፅ ተፃዋታይ ኩዕሶ እግሪ ዓለም ሜሲ ከም ዝመሰልኩ ገሊፆሙለይ ብፍላይ ኣመና ምስ ኣንዋሕክዎ እሞ እቲ መሰለት ኣዝዩ ኳዕ ኢሉ ወፂኡ ኢሉ ካብ ከተማ ካይሮ 9 ኪሎ ሜትር ርሒቓ ኣብ እትርከብ ዛጋዚጋብ ዝተባለት ከተማ ኣብ ሓደ ማእከል መዕበይ ዘኽተማት ዝበፅሐ መሐመድ ኢብራሂም ወይ ከዓ ግብፃዊ ሜሲ ማልያ ክለብ ባርሰሎና ለቢሱ ምስቶም ቆልዑ ድሕሪ ምፅዋቱ እዞም ቆልዑ ንሜሲ ዝመስል ሰብ ምስኦም ኩዕሶ ብምፅዋቱ ዘንፀባርቕዎ ባህታ ብቓላት ዝግለጽ ኣይኮነን ንሓደ ካልእ ኣካል ሕጉስ እንተደኣ ጌርካዮ ኸ ፈጣሪ ዓስብኻ ይህበካዩ ብምባል ደስትኡ ምስቶም ዘኽተማት ከካፍሎ ብምኻሉ ዕግበት ከም ዝረኸበ ገሊጹ ራፋኤል ሙቦቴላ ይበሃል ወዲ 16 ዓመት በፅሒዩ ካብ ብቆልዑ ኩዕሶ ምቕላዕ ጀመረ ሙቦቴላ ፕሮፌሽናል ተፃዋታይ ናይ ምዃን ጥሙሕ እኳ እንተነበሮ ወዲ 13 ዓመት እንከሎ ናይ ዓንካሪቶ መጉዳእቲ ስለ ዘጓነፎ ግን ሕልሙ በኒኑ ተረፈ ሙቦቴላ በዚ ዘጋጠሙ ሕማቕ ኣጋጣሚ ከይተሰናበደ ትልሙ ናብ ዳንነት ኩዕሶ እግሪ ኣዞረ ኣብ ፈለማ ድማ ንናይ ተምሃሮ ግጥማት ክመርሕ ጀመረ ድሕሪ ዝተወሰነ እዋን ከዓ ሓደ መዓልቲ ብዕድመ ዝደፉ ናይ ጥዕና ስፖርታውያን ፀወቶኦም ንኽዳንየሎም ዕድመ ኣቕረብሉ ኣብዛ እተወ ፀወታ ሓላፍነቱ ብዝግባእ ዝዓምም ዝነበረ ሙቦቴላ ካብ ግዜ ናብ ግዜ ብቕዓቱ እናበረኸ ዝተፈላለዩ ግጥማት ኣልዩ እዚ ገና ዓቕሚ ኣዳም ዘይበፅሐ ጎበዝ በዚ ከይተደረሰ ኣብ ዝሓለፈ ረቡዕ ንምሕዝነታዊ ግጥም ኣብ ሱፐር ሊግ ዛምቢያ ዝነጥፋ ዓበይቲ ክለባት ዜስኮ ዩናይትድን ፎረስት ሬንጀርስን ብምድናይ ኣብ ንኡስ ዕድሚኡ ቅያ ከም ዝሰርሐ መርበብ ሓበሬታ ቢቢሲ ጸብጺቡ ንምሕዝነታዊ ግጥማት ዓበይቲ ክለባት ዛምቢያ ብምርሑ ሓጎሱ ሰማይ ከም ዝዓረገ ዝገለጸ ሙቦቴላ ናብ ሜዳ ምስ ኣተወ ዋና በዓል መዚ ናይቲ ፀወታ ንሱ ስለ ዝኾነ ብዛዕባ ዕድሚኡን ዕቤትቶም ንሱ ዝኣልዮም ተፃወትን ከም ዘይሓሰበ ብፍጹም ድማ ከም ዘይፀዓድን ኣገንዚቡ ወለዱ ብምፍልላዮም ብስእነት ጥራውስቲ መጽሕፍቲ ዩኒፎርምን ካልእ ንምህሮ ኣገዳሲ ዝኾነ ናውትን ኣብዚ እዋን ትምህርቲ ካብ ምኻድ ተዓናቒፉ ዝርከብ ራፋኤል ሙቦቴላ ከም ውሩይ ዛምቢያዊ ኢንተርናሽናል ዳኛ ጃኒ ሲካዌዜ ብሉፅ ንምዃን ትምህርቲ ክቕጽል ከም ዝደሊ ሓቢሩ ሓላፍ ሜድያ ክለብ ዜስኮ ዩናይትድ ዴዝሞንድ ካቶንጎ ሙቦቴላ ብቕዓቱ ዘመስከረ ምኩር ዳኛ ስለ ዝኾነ ጋንቱኡን መጋጥምቶምን ፀወቶኦም ንኽኣልየሎም ኣብ ልዕሊኡ ዝኾነ ይኹን ምጥርጣር ከም ዘይሕደሩ ንቢቢሲ ብምግላጽ ፌደሬሽን ኩዕሶ እግሪ ዛምቢያ ነዚ በፅሒ ስሩዕ ናይ ዳንነት ትምህርቲ ብምሃብ ኣብ ዝለዓለ ደረጃ ንከብፅሖ ተላብዩ ካብ ዓውዲ ዳንነት ከይወፃና ፈረንሳዊት ዳኛ ኩዕሶ እግሪ ስቴፋኒ ፍራፖርት ዝሓለፈ ቀዳም ታሪክ ሰሪሓ እዛ ጓል 37 ዓመት መንጎኛ ንግጥም ሃገራውያን ጋንታታት ኔዘርላንድን ላቲቪያን ድሕሪ ምእላያያ ኣብ ታሪክ ኩዕሶ እግሪ ናይ ፈለማ ንግጥም መጻሪ ዋንጫ ዓለም ደቂ ተባዕትዮ ዝመርሐት ጓል ኣንስተይቲ ማእከለይቲ ዳኛ ብምዃን ስማ ኣብ መዝገብ ክብረ ወሰን ከተስፍር ኪኢላ እዛ 5,000 ተዓዘብቲ በኣካል ኣብ ስታድዮም ዮሃን ክሩፍ ተረኺቦም በኣካል ተዓዘብዎን ብዓወት ኔዘርላንድ 2-0 ዝተፈጸመን ፀወታ ብብቕዓት ዝኣልየት ፍራፖርት ኣቐዲማ ካብ 2019 ዓ.ም ጀሚራ ንግጥም ደቂ ተባዕትዮ ኤውሮጳውያን ክለባት ብመንጎኝነት ክትመርሕ ጸኒሐያ
ብዘይካ ዝንሳ ናይ መጀመርያ ንግጥም ሊግ ሓደ ፈረንሳ ከምኡን ንፀወታ ሻምፒዮንስ ሊግ ኤሮጳ ዝዳኔት ጓል ኣንስተይቲ እያ ንጽባሒቱ ሰንበት እውን ዩክሬናዊት ዳኛ ካትሪና ሞንዙል ንፀወታ ሃገራውያን ጋንታታት ኦስትሪያን ደሴት ፋሮስን ብምምራሕ ንፍራፖርት ስዒባ ንመጻረዪ ግጥም ዋንጫ ዓለም ዝዳኔት ካልአይቲ ጓል ኣንስተይቲ ዳኛ ኮይና ኣትቃሒት ክለብ ሜልቦርን ሲቲ ራሊ ዶብሰን ኣብ ጎኒ ኣፍቃርያ ንምዃን ካብ ፀወታ ኩዕሶ እግሪ ተፋንያ እዛ ኣውስትራልያዊት ጫማ ከተሰቀል ዝመረፀት ንስቓይን ቃልስን ብሕማም መንሽሮ ኣእምሮ ተጠቂዑ ዘሎ ኣፍቃርያ ማት ምስኡ ኮይና ብሓባር ንምክፋል እዩ ዶብሰን ነዚ ካብ ኩዕሶ እግሪ ናይ ምርሓቕ ውሳኔኣ ዘፍለጠት ክለብ ሜልበርን ሲቲ ዝሓለፈ ሐሙስ ንክለብ ፔርስ ግሎሪ 2-0 ቀድሚ ምስዓራ ኮይኑ ኣብቲ ዕለት ንሳ ንቀዳመይቲ ሸቶ ጋንታ ባዕላ ኣመስጊባታ ዶብሰን ነዛ ጎል ምስ ቆፀረታ ሓጎሳ ንኽትፅምብል ብቐጥታ ናብ ማት ዘምርሐት ክትከውን ከላ ንሱ ድማ ተንበርኪኹ ናይ መርዓ እማሜ ኣቕሪቡላ እዛ ጓል 28 ዓመት ተፃዋቲት ንሕቶማት እናነብዐት ብእወታ ድሕሪ ምምላሳ ንብዓታ እናደረዘት ገጻ ናብ ደቀ ጋንታ መሊሳ ምስአን ብምትሕቑቓፍ ደጊማ ብሓጎስ ተፈሲያ ዶብሰን ከም ዝገለጸቶ እንተደኣ ኮይኑ ማት ቅድሚ 6 ዓመት ኩዕሶ እናተፃወተን ከሎ ብሃንደበት ድሕሪ ምውዳቑ መርመራ ተገይሩሉ ውፅኢት ናይቲ መርመራ ምስ ተራእየ ከዓ ሓንጎሉ ብሕማም መንሽሮ ተጠቂዑ ጸኒሑ ንሱ ነዚ ሕማም ንምፍዋስ ኣብቲ እዋን ዕውት መጥባሕቲ እኳ እንተካየደ ኣብ ዝሓለፈ ወርሒ ለካቲት ጥዕንኡ ንምርጋጽ ናብ ሕክምና ኣብ ዝተመልሰሉ ግን እቲ ሕማም ኣብ ንእስ ዝበለየ ክፋል ናይቲ ሓንጎል ደጊሱ ጸኒሑ ማት ነዚ ኣብ ሳልሳይ ደረጃ ዝርከብ ሕማም መንሽሮ ንምውጋድ ካብዚ ግዜ ዝጀሚሩ ክሳብ ዝመጽእ ወርሒ ግንቦት ዝቕጽል ጽንኩር ጨረርታዊ ፍወሳ ወይ ከዓ ራድዮቴራፒ ክግበረሉ እዩ ብድሕሪኡ ድማ ንሓደ ዓመት ዝኸይድ ቀመማዊ ፍወሳ ወይ ከዓ ኬሞቴራፒ ክወስድ እዩ ዶብሰን ነዚ ካብ ብዙሓት ዕዙዝ ኣድናቆት ዝረኸበትሉ ውሳኔኣ ከተብረን ከላ እዚ ጉዳይ ካብ ስፖርት ይዓቢ ማት ከዓ ፍጹም ዓለም እዩ ብምባል ንኣፍቃርያ ቅድሚ ዝኾነ ይኹን ነገር ከም ትሰርዖን መርኣያ ናይዚ ድማ ካብቲ ካብ 2008 ኣትሒዛ በደረጃ ክለብ ክትነጥፈሉ ጸንሐት ኩዕሶ እግሪ ተሰናቢታ ክትሕግዞ ከም ዝወሰነትን ኣረዲያ ዝኸበርኩምን ዝኸበርክን ሰማዕትና ንሎሚ ኣዳሊና ዝነበርና መደብ ስፖርት ተፈጺሙሎ ዝመጽእ ሰሉስ ኣብ ተመሳሳሊ መደብ ብኻልእ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላምን ጥዕናን እናተመነና ንሰናበተኩም